ሰላም ዩቲዩብ ሎም ማዕንቲ ከዓ ከመይ ታምኔል ክንሰርሕ ከም ንኽእል የኸረይኩም። ታምኔል ማለት ኣብ ቅድሚት ገጽ ወይ ከዓ ሰብ ቅድሚ ቪድዮና ክሊክ ምግባሩ ዝመጾ ገጽታ ማለት እዩ። ስለዚ ኣገዳሲ ነገር እዩ። ሓደ ሰብ ናትና ቪድዮ ክሊክ ንክገብሮ ዝወሳውሶ ነገር ታምኔል ይበሃል ማለት እዩ። ታምኔል ናትና ዝፅብቆ እንተኮይኑ ክሊክ ናይ ምግባር ዓቕሙን ልዑል እዩ ማለት እዩ። ከመይ ጌርና ከም ንሰርሖ የኸረይኩም ሎም ማዕንቲ ብቐሊሉ ጀመርቲ ዩቲዩበራት ተኾንኩም ናይ ፎቶሾፕ ክእለት ዘይክህልወኩም ይኽእል ማለት እዩ። ወይ ከዓኒ ሓደ ንዓኹም ክሰርሐልኩም ዝኽእል ሰራሕተኛ ዘይክትቆፅሩ ወይ ከዓ ክትቆፅሩ ዘይትኽእሉ ክትኮኑ ትኽእሉ ኢኹም። ስለዚ ከመይ ጌርና ባዕልና ኣብ ዝሓፀረ ግዜ ታምኔል ክንሰርሕ ከም ንኽእል ጽቡቕ ዝኾነ ታምኔል ሰባት ክሊክ ክገብርዎ ዝኽእሉ ታምኔል ከመይ ጌርና ከም ንሰርሕ የኸረይኩም። ስለዚ ሳብ መወዳእታ ተኸታተሉ። ሞባይል ጌርና ኢና ክንሰርሕ ወይ ከዓ ሞባይልና ጌርና ኢና ኣብ ሞባይልና ዳውንሎድ ክንብል ኢና ኣፕሊኬሽን ወይ ከዓ ፒሲ እንተሃልይኩም ኣብኡ ክሰርሑ ትኽእሉ ኢኹም። ኣነ ግን ሕጂ ብሞባይል እየ ክገብር ማለት እዩ። ሞባይል ወይ ከዓ ታብሌት ማለት እዩ። ስለዚ ዕብይ ክብለለይ ስክሪን بتابلت يا سرح مالتي نحجي اوكي ناي مجمريا سرحنا انتهينا بلاي ستور ويكاني اب ستور كيدنا كانفا زبل ابلكيشن داونلود مكباري مالتي so the first work we are going to do is downloading the app ስለዚህ ናይ መጀመርያ ስራሕና ታ አፕሊኬሽን ዳውንሎድ ምግባርያ ከም ዝትሪዋ ዘለኹም ካንቫ ኤአይ ቪዲዮ ኦር ፎቶ ኤዲተር ትብላላ ሶ አፕዴት ክንገብራይና ቁርብ ጊዜ ክትጽበዩኒ ኢኹም ካንቫ ወይ ከዓ ካንቫ ፕሮ ዝበሃል ካሎ ዝበለጸ ከዓ ከም ፎቶሾፕ ምስ ፎቶሾፕ ከተወዳድርዎ ትኽእሉ ኢኹም ማለት ብካንቫ ተጠቂምና ማዕረግ ፎቶሾፕ ዝመስል ስእሊ ክንገብር ንኽእልና ግን ካንቫ ፕሮ ዝበሃል ኣሎ ዝግዛእ ማለት እዩ ብዘይብውን ብካንቫ ተጠቂምና እውን ኤዲት ክንገብር ስለ ንኽእል ንሕጂውን ኮሚና ክንገብር ማለት እዩ ሶ ከም ዝትሪእዋ ዘለኹም ዳውንሎድ ኮይና ትለያላ ስለዚ እዚ መስልቲ ኢንተርፌስ نحجي نصرحة دلنا زلنا التامنيل انتهى تكون تلنا تمساسالي المحج سرح كو تامنيل له كالمحج انا نبعلي كانفا يتكاميرو ويكاني جيزي بزي وان كانفا تتكيمي فيديو تاتي تامنيل سرح له مالتي كم تريو زلهم الزغد محج سرح كو فيديو تاتيو ስለዚህ ንስኹም ከም ተጠቂምኩም ክሰርሑ ትኽእሉ ኢኹም መጀመርያ ትገብርዋ ነገር እንታይ ኣብዛ ትሪእዋ ዘለኹም ሰለስተ ነጥባት ኢኹም ክሬት ኤ ዲዛይን ትብልዋ ማለት እዩ ካስተም ሳይዝ ከዓ ክትመርፁ ከለኹም ናይ ታምኔል ሳይዝ ወይ ከዓ ኣብ ዝነለኩም ዩቲዩብ ታምኔል ተደሊኹም ዩቲዩብ ባነር ኣለኩም ፌስቡክ ኣለኩም ዝተፈላለየ ናይ ትዊተር ናይ ቲክቶክ ሳይዝ ናይ ወልፔፐር ዝደለኹም ክትመርፁ ትኽእሉ ኢኹም ታምኔል ጥራይ ኮንና ንሰርሐሉ ንኽእል Canva so thumbnail ጥራይ ኮንና ንሰርሐሉ ንኽእል Canva ናይ ኢንስታግራም ولا نا انستغرام فوتو ወይ kana ኢንስታግራም ፖስት ክንሰርሐሉ ንኽእልና ፌስቡክ ናይ ፌስቡክ ናይ ዝተፈላለዩ ሶሻል ሚዲያስ ክንሰርሐሉ ንኽእልና ማለት ስለዚ ንሕጂ ዝደልናዮ ግን ታምኔል ንምስራሕ ስለ ዝኾነ ብዛ ትሪእዋ ዘለኹም ዩቲዩብ ታምኔል ትብዘላ 1280 720 ትብዘላ ፒክስል ንመርፅ ማለት እዩ ሳይዝ እዚ ትሪእዎ ዘለኹም ሳይዝ ማለት እዩ ሶ ብምቕፃል ክንሰርሖ ደሊና ዘለና ከመይ ጌርና ኦንላይን ቢዝነስ ንጅምር ወይ ከዓ ሽዱሽተ ናይ ኦንላይን ቢዝነሳት ኦንላይን ቢዝነስ ከመይ ጌርና ክንሰርሕ ከም ንኽእል ኢና ክንርኢ ማለት እዩ ሶ ሕጂ ክንሰርሓ ደሊና ዘለና ታምኔል ኦንላይን ቢዝነስ ዝብል ኣርእስቲ ኢና ክንባ ማለት እዩ ሶ መጀመርያ نقبر زلنا كلر كنمرز علينا كلر مسناتنا وكا مستندريو سمامح مالتي عبزات ريواز اللوخم نحجي دليو زلوخ كلر بيجا ويكا اورينج كغوري بمغتال تكست كصحفي مالتي سلازي اونلاين بيزنس كم تريو زلوهم اونلاين بيزنس الى صحفي لكم عابي بمقطع نتوكساي كيراي فونت كم ستريو زلنا المسل بتقرينياون تنصحف نخلنا تلينا اونلاين بيزنس
ኣብዚ ሕጂ ኤለመንት ሰዓትና እንታይ ኢና ክንገብር ተልኩምኒ ናይ ገንዘብ ምልክት ወይ ከዓ ብሞባይልና ኦንላይን ቢዝነስ ኣት ሆም ንምንታይ ዘይንብላ ወይ ከዓ ባይ ፎን ስለዚ ኣት ሆም እንተልና ንእሽተይ ክዓቢ ከሊት ፅሑፍ ከዓ ኦንላይን ቢዝነስ ኣት ሆም እኹል ብምቕፃል እንታይ ኢና ክንገብር ናይ ገንዘብ ማለት እዩ ማኒ ኣይከን ክንመርፅ ኢና ማለት እዩ። ከምቲ ትሪእዎ ዘለኹም ዲጂታት ፕሮ እዩ። ንሕና ግን ፕሮ ዘይኮነ ኢና ንደሊ ማለት እዩ። ፕሮ ማለት ክገዝዎ እቲ ናይ ክስታይ ናይ ካንቫ ክስታይ ኣገልግሎት ሙሉእ ክትረኽቡ እንተደሊኹም ፕሮ ኢኹም ትገዝኡ። ስለዚ ንሕጂ ግን እዚኣ ትሪእዋ ዘለኹም ወይ ከዓኒ እዚኣ ንምንታይ ዘይመርፅ እዛ ትሪእዋ ዘለኹም ስእሊ ናትኩም ስእሊ ከተምፁ ትኽእሉ ኢኹም። ንሕጂ ግን ኣነ ካብ ባዕሎም ዝጥቀም ዘለኹ ኣብ ዝትሪእዎ ዘለኹም ኣቲ ከለር ከቐይረ ናይቲ ፅሑፍ ማለት እዩ። ኢፌክትስ ኣቲ እዚ ፅልም ዝበለ ገብሩ እየ ስለዚ ብቐሊሉ ክሰርሕዎ ትኽእሉ ትደልይዎ ነገር ክትረኽቡ ስለ ትኽእሉ እዩ። ኣብዚ ናይ ክሳይ ማለት እዩ ካንቫ ናይ ባዕሉ ኤለመንት ኣለዎ ማለት እዩ። ስለዚ እዚ ይመስል ካሊእ ኤለመንት ከዓ ክንወስድ ኢና ማለት እዩ። ስለዚ መጀመርያ ሕጂ ከም ትሪእዎ ዘለኹም እዚ ፅሑፍ ብዙሕ ኣይረአን ዘሎ ንዕኡ ከም ዝረአ ንምግባር ዝኾነ ነገር ክንውስኽ ኢና ማለት እዩ። ሬክታንግል ሼፕ ኢልና ንፅሕፍ ማለት እዩ። ኣምሲልና ንልኩም ኣብዚ ከለር ከም ዝደለናዮ ክንገብር ንኽእልና ማለት እዩ። ከለሩን ጌርና ኮፒ ብላይ እዚኣ ክደግመ ሽዑ ንዘለዓለዩ ተኸገብርናዮ ማለት እዩ። ኦኬ ዘን ካብኡ ምቕፃል እንታይ ክገብር ትልኩምኒ ከዊልዎ ስለ ዘለዎ ኦቨር ለይ ኮይኑ ዘሎ ስለዚ ንዑ ንምቕያር ፖዚሽን ዝብል ኣትየ ነታ ሌየር ሰሌክት ገይረ እታ ኦንላይን ቢዝነስ ዝብል ኣብ ልዕሊ ኤን ክገብራለን ማለት እዩ። ናይ ሌየር ኣሰራርዓ ከምኡውን እዚኣ እውን ትሕቲ ዌልስኮም ያ ኦንላይን ቢዝነስ ኣት ሆም ስለዚ ኣንእስያ ስለ ዘለኹ ከምዛ ትሪእዋ ዘለኹም እታ ፅሑፍ ብላዕሊ ገብርያ ማለት እዩ። ስለዚ ኦንላይን ቢዝነስ ኣት ሆም ኣብ መወዳእታ እንታይ ክገብር ደልየ ክስታይ ኤክሳይትድ ዝኾነ ሰብ ክከትለኒ ኣለኹ ማለት እዩ። ወይ ከዓ ዝተገረመ ከም ዝበቃ ዋው ዝብል ኤክሳይትድ ፐርሰን ወይ ከዓኒ ካብ ባዕልና ክንእትው ንኽእልና ፎቶ ንሕጂ ግን ካብ ናቶም ተወሰድ ክልሸና እዩ። ባክግራውንድ ሪሙቭ ክትገብሩ ትኽእሉ ምክንያት ብዙሕ ኣማራፂታት ኣሎ። ንሕጂ ግን እዚኣ ንምንታይ ባክግራውንድ ዘይንገብራ ባዕላ እዚ ኤክሳይትድ ዝኾነ ሰብ ባክግራውንድ ክገብራ እዩ። ስለዚ ሪፕሌስ ባክግራውንድ ናይዛ ማኒ ከለር ከዓ ክንቂራ ኢና ማለት እዩ። ስለዚ ከም ትሪእዎ ዘለኹም ቀይረ ኣለኹ ሕጂ ዝደለኽዎ ከዓ ናይ ገንዘብ ምልክት ማለት እዩ። ቅድም ዝሓፍለ ስለዚ ኣብዚ ትሪእዎ ዘለኹም ኦንላይን ቢዝነስ ወይ ከዓ ኦንላይን ቢዝነስ ኣት ሆም ገዛና ኮይና ከመይርና ቀሊሉ ንስራሕ ከም ንኽእል መወዳእታ ብሞባይልና ተጠቂምና ንምባል ሞባይል ከነእቱ ኢና። ስለዚ መብዛሕትኡ ግዜ
ኣይድልኒ ብዙሕ ነገር ምብዛሕ ንሕጂ ግን ንምርኣይ ስለ ዝኾነ ክነእት ኢና ማለት እዩ። ስለዚ ሞባይል ዓይነት ተመረፅና ይሓይሽ ንኣብነት እዚኣ ንምረፃ እሞ ስለዚ ኣብዚኣ ሕጂ እንታይ ኢና ክንገብር ኣብዛ ሞባይል እንታይ ኢና ክነእቱ ዝኾነ ነገር ክንፅሕፍ ኢና ወይ ከዓኒ ናይ ገንዘብ ምልክት ሕጂ ንእቱ ወይ ከዓ እታ ኮይን ኣብ ኣንተ ገበርናያ ንትሓሽ እታ ሞባይል ክንጌራ ኣለና ምክንያቱ ፎቶ ኢና ክነጥበላ ዘለና እታ ሞባይል ስለዚ ካልእ ዓይነት ሞባይል ክምርፅ እየ ፍሊፕ ክገብር ኣለና ናብዚ ገዛ ገብርያ ናብቲ ሓደ ገዛ ትጥምፆ ፍሊፕ ሆሪዞንታሊ ከምዛ ትሪእዋ ዘለኹም ትመስል ማለት እዩ ሽዑ መወዳእታ ክገብራ ድልየ ዘለኹ እዚኣ ናይ ገንዘብ እያ bring forward ማለት ነው ገንዘብ ስለዚ ብቐሊሉ ብ5 ደቂቃ ዘይመልእ ከምዚ ዓይነት ታምኔል ክሰርሑ ትኽእሉ ኢኹም ናይ ፎቶሾፕ ክእለት እንተዘይሃሊኩም ማለት እዩ ብምቕፃል ክስታይ ክገብር እየ እቲ ቦርደር ዝኾነ ነገር ክገብረሉ ክፍትን እየ ቦርደር ክገብር ክፍትን እየ ማለት እዩ ንሰሓቢ ንክኸውን ማለት እዩ ዝተፈላለዩ ነገር ክትውስኹ ትኽእሉ ኢኹም ከም ባዕልኹም ናትኩም ስእሊ ክኸውን ይኽእል ብሓፈሻ ክሰርሖም ትኽእሉ ንምርኣይ እዩ እምበር ዝበለፀ ታምኔል ሰሪሐ እምበር ኣይኮነን ስለዚ እጂ ከምዚኣ ጌራ ኣለኹ ከለር እንታይ ገብራ ዜሮ ገብረ ቦርደር ግን ክውስኸላ እዩ ማለት እዩ ትሪእዋ ኣለኹም ቦርደር ሽዑ ናይ ቦርደር ከለር ዝኾነ ቀይሕ ወይ ከዓ ከምዚ ትሪእዎ ዘለኹም ጌርና ክንሰርሕ ንኽእል ኢና ስለዚ ደስ ዝብል ሰሓቢ ታምኔል እዩ ዋላ እዚ ንባዕሉ ሕጂ ግን ኦንላይን ቢዝነስ ኣቶም ኢልና ንሹ ብትግርኛ ከዘኾነ ቃል ተወሳኽና እንታይ ይመስለኩም ንጀመርቲ ዝብል ንጀመርቲ ማለት እቲ ቢዝነስ ንጀመርቲ ኦኬ ደን ከለር ክንቀይሮ ኣለና ናይዚ ፎንት መጀመርያ ቦልድ ደን bold then effect environment ጀመርቲ እንደበለጡ ይብላሉ ማለት ካብ ኣፎም ንሰምዑ ዘለና ጌርና ክንሪእና so the color ንቀይሮ ዶ መብዛሕትኡ ግዜ ታምኔል ክሰርሑ ኣለኹም ሰለስተ ዓይነት ከለር ክትጥቀሙ ዘለኩም ካብ ላዕሊ እንተበዚሑ ፅቡቅ ኣይኮነን ኣብዚ ሕጂ ልዕሊ ሰለስተ ተጠቂማ ክኾን ይኽእል ግን መብዛሕትኡ ግዜ ዝምከር ሰለስተ ማለት እዩ ስለዚ መወዳእታ ነዛ ንጀመርቲ ዝብል ዘላ ካብ ኣፉ ከም ዘውፅኣ ኣሮ ምግባር ኢለመንት ኣቲና ኣሮ ንፅሕፍና ማለት እዩ ኣሮ ኦኬ ኣሮ የለን ስለዚ ካብ ባዕልና ክነምፅና ከም ትሪእዎ ዘለኹም ካብ ባዕልና ኢለመንት ክንውስኽ ንኽእል ኢና ኣነ ከዓ ሕጂ ካብ ባዕለይ ኢለመንት ውስኸ ስለዚ ናይቲ ወድውን ስእሊ ከዓ እየ ማለት እዩ እዞም ሰለስተ ኣቲ ንዕኹም ንምርኣዩ እምበር ካልእ ነገር ኣይኮነን ዝገብሩ ዘለኹም ማለት እዩ ስለዚ ከም ትሪእዎ ዘለኹም ከም ብሓድሽ እዚ ሓድሽ ፋይል ከፊተ ናይ ገንዘብ ምልክት ክገብር ይኽእል ከም ትሪእዎ ዘለኹም ኦኬ ኤዲት ባክግራውንድ ኤዲት ገበረለን ማለት እዩ ስለዚ ናይ ሰብ ባክግራውንድ ሪሙቭ ክገብሩ ትኽእሉ ኢኹም ካብ ብምቕፃል ዛረቡ ከድልዩ ስለዚ ብሓፈሻ ካንቫ ተጠቂምኩም ዝተፈላለየ ኣይተዳለኹም ከይተዳለኹ እየ ዘርእየኩም ዘለኹ ሕዚ ሕጂ ስለዚ ካንቫ ተጠቂምና ዝተፈላለዩ ታምኔላት ክንሰርሕ ከም ንኽእል ንምርኣዩ ስለዚ ብዚ ትሪእዎ ዘለኹም
ተቀዳሚቲ ኦንላይን ቢዝነሳት እንትዘላ ብቀሊሉ ሰሪሕናዮ ማለት እዩ። ንስኹም ከዓ ከምኡ ተጠቂምኩም ናይ ባዕልኩም ታምኔል ክሰርሑ ትኽእሉ ምርኣዩ ዝደለኹም ዓይነት ክሰርሑ ትኽእሉ ኢኹም ዝደለኹም ኤሌመንት ክትረኽቡ ትኽእሉ ኢኹም። ስለዚ ያ ጀስት ፈትንዎ ፅቡቅ ተኮይኑ ከዓኒ ኣይገበሩ ማለት እዩ።